ጥበባት ሰንበት። ኣብ ሓቀኛ ዛንታ ዝተመርኮሰት ዛንታ። ርዝነት ቃል ኪዳን። ደራሲት ሰማይት ሃብቶም። ቀዳማይ ክፋል። ኣብ መፍረቕ 80ታት ኣብ ኣስመራ፣ ኣርባዕተ ኣስመራ ተወሊደ ዝዓበኹ እየ። ኣብ መንጎ ሰለስተ ኣወዳት ሓንቲ ጓል ኣንስተይቲ ብምዃነይ፣ ዓባየይ ትምኒት ዝብል ስም ከም ዘውጻትለይ ስድራ የዕልሉኒ እዮም። በኹሪ ገዛና ቴድሮስ ኣባል ቀዳማይ ዙርያ ሃገራዊ ኣገልግሎት ኮይኑ፣ ኣብ ቀዳማይ ወራር ኣብ እግሪ መኸል ተሰዊኡ። መስዋእቲ ቴድሮስ ሓወይ ንኹላታ ስድራ ኣብ ክትጾሮ ዘይትኽእል ከቢድ ሓዘን ኣእትይዋ እዩ። ኣደይ ንቴድሮስ ሓወይ ብስሙ ዘይኮነ፣ ሕልፊ እናበለት እያ እትጽውዖ። ሓንቲ መዓልቲ ዋላ ኸማን ከም ገለ ግርህ ኢላ ቴድሮስ ትብል ቃል ኣውጺኣ ኣይትፈልጥን። ኣቦይ ከኣ እሞ፣ "እዚ ምርኩሰይ፣ እዚ ዓንደይ፣ ዳዕሮ ቤት" እዩ ዝብሎ። ቴድሮስ ሓወይ ኪንዮ ኣብ ገዛና ብጎረባብትናን መተዓቢትናን ፍትውን ምእዙዝን ስለ ዝነበረ፣ ኣብ ጎረቤትና ዝነበራ ነብሰን ይምሓረን ወይዘሮ ንግስቲ፣ ቴድሮስን ኣብርሃም ወደይን ወዲኦም ተዝጸንሑኒ፣ ሓቂ ይሓይሽ ንቴድሮስ መልዓልኩ እየን ዝብላ። በዚ ኸኣ ገዛና መስዋእቲ ቴድሮስ ክሳብ ዛ ሕጂ ሰዓት ክቕበልዎ ኣይከኣሉን። ከይወለደ ከይዘመደ ብሓደ ብስሙ ዝጽዋዕ ከይገደፈ እባ ሕልፊ ወደይ ብላሽ ጠፊኡ እያ ትብል ኣደይ። በዚ ኸኣ ኣነን ስምኦን ሓወይን ስለ ዝኾንና፣ እሞ ኸኣ ኣነ ሓንቲ ምስ ምዃነይ፣ ገና ተምሃሪት ናይ ካልኣይ ደረጃ ክፍሊ እንከይዛዘምኩ፣ ክትወልደልና ክትዘምደልና ብምባል፣ ኣብ ወርሒ ጥሪ ናይ 2012 ተመርዐ። በዓል ቤተይ ኣባል ሳልሳይ ዙር ኣባል ከቢድ ብረት ብምዃን፣ ኣብ ዓሰብ ንኣስታት 7 ዓመት ኣብኡ ስለ ዝነበረ፣ ዋላ እኳ ደቂ ገዛውቲ እንተኾንና፣ ዕሙቕ ዝበለ ፍልጠት ኣይነበረናን። ስድራይን ስድርኡን ግርም ዝኾነ ፍልጠት ስለ ዝነበሮም ግን፣ ከም ሓደስቲ ፍሉጣት ኣይነበርናን። ሓቂ ይሓይሽ ግን ኣይጸላእክዎን። ሕጽኖት 45 መዓልቲ ድሕሪ ምሕጻና ኸኣ፣ ካብ ኣሃዱኡ ፍሉይ ታዕሊም ስለ ዘሎ፣ ኣብ ውሽጢ ሰሙን ኣብ ቦታኻ ክትርከብ ኣሎካ ስለ ዝተባህለ፣ ኣይ ዝበሉኻ ግበረሎም ወይ ከኣ ዓዶም ግደፈሎም ኮይንዎ፣ ድሕሪ 45 መዓልቲ ሕጽኖት ናብ ቦትኡ ክሊማ ዓሰብ ከደ። ኣይጸናሕኩን፣ ኣነ እውን ከም ንቡር ምሉሰት ብዝብል ባህላዊ ኣጸዋውዓ ተመሊሰ ምስ ስድራይ ክነብር ጀሚረ። ምስ በዓል ቤተይ ምስ ዝነበረ ራሕቂ ቦታ ምርኻብና ብቴሌፎን ጥራይ እዩ ዝነበረ። ስድራይ ውላድና ክርእዩ ባህግን ድሌትን ስለ ዝነበሮም ከኣ ኣቦይ ኩሉ ግዜ ሓንቲ ቃል እደጋግም ነበረ። ትምኒት ጓለይ፣ ዕድመ ጓል ከያዲ እዩ። ንሓለፍትኻ ዕረፍቲ ፍቂድካ ምጻእ እንዶ በልዮ። ብሓደ ኣፊቱ፣ መዓስ ተራኺብኩም ደኣ ኢኹም እሞ ፍረ ብርክኹም ክትርእዩ? ንሕባ ሓዲኡ ግበሪ። ቴድሮስ ሓውኺ ብዘይ ዝኾነ መጸውዒ ንዕራርብኡ ኸይዱ። ንዒ ንስኺ ኸኣ ሕሰብሉ። ንዒ ሕሰብሉ፣ ሕሰብሉ። ሓዘንና ኸኣ ደብስዮ። ኣቦይ ነዛ ቃል ክብላ እንከሎ፣ ኣብ ውሽጠይ ዝወረኒ ሓዘን ከም እሾኽ እዩ ዝወግኣኒ። የሕነቕነቕ፣ ክምልስ ኣይክእልን። ብፍላይ ከኣ ቴድሮስ ሓውኺ ብዘይ ዝኾነ መጸውዒ ንዕራርብኡ ኸይዱ እትብል ቃል ክሰምዓ እንከለኹ፣ ጓህየይ ተደራሪቡ የሳቕየኒ። ውሽጣዊ ስምዒተይ በታ እንኮ ንብዓተይ ክገልጾ ፍትን። ክገብሮ ዝኽእል ነገር ድሩት ስለ ዝኾነኒ ኸኣ ኣዝየ ይሓዝን። እጉሂ፣ ውሽጠይ ይቃጸል። ኣደይ ብወገና ኣቦይ ነዛ ሙሉእ ሓሳብ ናይዛ ኣርእስቲ እንተልዒሉ መፍቶታ እያ ትረክብ። ሓቆም እዮም ኣቦኺ። ዕድመ ጓል ኣንስተይቲ ከም ቆጽሊ ረጋፍ እዩ። ሕልፊ ሕጂ ዶ ረኽቦ? ኣይርከብን ከመይ ኣቢልና? ሕጂ ኸኣ ንስኺ ኣፍቂድካ ምጻእ በልዮ። ወይለከይ፣ እቶም የሕለቑትስ ንዓ መርዓትካ ገዲፍካ መጺኻ ዘይብሉ። እኳ ንቡር ከም መርዓት ሕጽኖት ዘይተሓጸንኩም፣ ታዕሊም ቢሎም ኣሻቡ ዝወሰድዎ። ብሓደ ኣፊቱ ኣብ ናይ ዕምቀት ሓሳብ ተሸሚመ እንታይ ክምልሰሎም እዩ ዝጠፍኣኒ። በዓል ቤተይ ዕረፍቲ ሓቲቱ ክመጽእ ከም ዝሓስብ ብቐጻሊ እዩ ዝሕብረኒ። ትምኒት ሓፍተይ፣ ነብስና ኣብ ዘይንውንና ግዜ በጺሕና። ነልኩኹም ኢኹም ትኾኑ ይብሉና ኣለዉ። ዋላ ሕጂ ግን ሞሊቐ ክመጽእ ይሓስብ ኣለኹ በለኒ። በዓል ቤተይ ድሕሪ ናይ 45 መዓልቲ ሕጽኖትና 1 ዓመትን 3 ወርሕን ኮይኑ ኣፍቂዱ ከብደይ ይመጽእ። በቲ ስድራይ መዓልታዊ ከም ጸሎተ ዳዊት ዝደጋግምዎ ምጻእ እንዶ በልዮ እትብል ቃልን በቲ ኸኣ በዓል ቤተይ ዋላ ሞሊቐ ክመጽእ ንዝብላ ክልተ ሓሳባት ነናይ በይኖም ሰባት ኣረኣእያታት እናሓሰብኩ ንበይነይ ህልም እብል። ኣብ ውሳነ መን እየ ክኣቱ ክርዕም ከኣ ላዕልን ታሕትን ኣብ ምባል ይኣቱ። ንበይነይ ከኣ ኣብ ናይ ሓሳብ መሳልል ይወርድን ይደይብን። ቀዳማይ ክፋል ሓቀኛ ዛንታ ርዝነት ቃል ኪዳን ኣብዚ ተዛዚማ ኣላ። ካልኣይ ክፋል ኣብ ዝመጽእ ሰንበት ተኸታተሉ።